ቀደም በሉ። እዚ መደብ እዚ ተኸታተልቲ ብቴሌፎን ይኹን ብጽሑፍ ርእይቶኦም ዘካፍሉሉ እዩ። ንቐደም በሉ። ሰብ ሓዳር ክነሶም ካብ ቃል ኪዳን ወጻኢ ካብ ሓንትን ልዕሊኡን ቆልዑ ይወልዱ እሞ፣ ነንስቶም ከይነገሩ ብምስጢር ንዓመታት ዝሕዝዎ ሰብ ቃል ኪዳን እዩ እቲ ጉዳይ። እዞም ከምዚኦም ዝኣመሰሉ ሰባት ሞት ዘይተርፍ ካብዛ ዓለም ምስ ዝሰናበቱ፣ እቲ ከም ምስጢር ሒዞሞ ዝጸንሑ ጉዳይ ይፍለጥ እሞ፣ ከም ሳዕቤኑ ኣብ ልዕሊ እተን ሕጋውያን ሰብ ቃል ኪዳንን ካልኦት ኣባላት ስድራን ከቢድ ጸቕጢ ክፈጥር ንዕዘብ ኣሎና። ብወገነይ፣ ካብ ቃል ኪዳን ወጻኢ ክልተ ቆልዑ ዘለውዎ ብቐረባ ዝፈልጦ በዓል ሓዳር ኣሎ። ስለምንታይ ንበዓልቲ ቤትካ ዘይትነግራ እንተበልክዎ፣ ከተፋትሓኒ ዲኻ ደሊኻ ክብል እዩ ዳግማይ እዛ ሕቶ ብጩቕ ኢለ ከየውጽኣ ብዘጠንቅቕ መንፈስ መሊሱለይ። እዚኣ ብተመሳሳሊ መገዲ ካብ ቃል ኪዳን ወጻኢ ዝወልዱ ዝብልዋ እያ። ሳዕቤኑ ኸኣ ከምዚ ንርእዮን ንሰምዖን ዘለና እዩ እሞ፣ ኣብዚ ጉዳይ ዘለኩም ርእይቶ ከተካፍሉ ንቐደም በሉ። እወ፣ ካብ ቃል ኪዳንካ ምውጻእ፣ ወጺኻ ምውላድ፣ ብመሰረቱ ካብቲ ሕጋዊ ሕብረተሰብና ዘይቅቡል እዩ። እንተ ተጋግዮም ከኣ እቶም ከምኡ ዝፈጸሙ ሰባት ኣብ እዋኑ ንበዓልቲ ቤቶም ከፍልጡን ክሕብሩን ነቲ ስድራ ቤት ከኣ ክሕብሮም ተገበአ። ዘይቅቡል እዩ እቲ ብወሰን ምውላድ። ከምቲ ዝበልካዮ ድማ ኣብቲ ስድራ ብሓፈሽኡ ንዝጣሽሙ እዚ ማለት ጸቕጢ ይገብር እዩ። ዘይተደለየ ኣብ ሞት ግዜ ምንጋፍ ጽቡቕ ነገር ኣይኮነን። ከምዚ የጋጥመካ ዶ? እዋ፣ ዝገብሩ ሰባት ኣለዉ እንድዮም። ኣብ ሰባት፣ ኣብቲ ስድራ ቤቶም፣ ኣብቲ ምስ መጹ፣ እተን ስድራ ቤት ይመጹ፣ ይንገሩ። ኤኒወይ፣ እቲ ስድራ ቤት ከኣ ጽቡቕ ኣይስምዖን እዩ። ስለዚ እንታይ ክግበር ኣለዎ ትብል? ኣብ ቃል ኪዳንካ ምጽናዕ እምበር፣ ከምዚ ወይ ከኣ እንተ ተጋጊኻ ምሕባሩ እዩ ኣቐዲምካ፣ ከይሞትካ ከለኻ ክትናሳሕ ኣለካ። እዋእ፣ እዚኣሲ እንታይ ክኸውን ኣለዎስ ኣቐዲምካ ክንገር ኣለዎ እምበር። ብኸመይ ኣገባብ ክንገር ኣለዎ ትብል ካብ ኣጋጠመ? በቃ፣ በዓልቲ ቃል ኪዳንካሲ ግድን ክትሕብራ ኣለካ። ዝገበርካዮ ማለት ጌጋ እንድዩ ኣብ ልዕሊ ሰበይቲ ካልእ ክትውስኽ። ካብ ኣጋጠመ ግን ክንገር ክኽእል ኣለዎ። ባዕሉ ድዩ ክነግራ ዘለዎ? ሰብ ገይሩ ድዩ ክነግራ ዘለዎ? እወ፣ ሕጂ ባዕሉ ክኸብዶ ይኽእል፣ ዘይከብዶም ኣለዉ እንዶ ክነግርወን ዝኽእሉ፣ ከጋጥም ከም ዝኽእል እታ በዓልቲ ቤት እውን ክትርዳእ ክትክእል ኣለዋ ማለት እዩ ናይዚ። እቲ ጉዳይ ሕጂ ንኹሉ ዝጸሉ እንድዩ ነቲ ኣካል ሕብረተሰብ፣ ብፍላይ ከኣ ነቶም ስድራ። እወ። እታ ዝወልደላ ዘሎ እንታይ ክኸውን ኣለዎ ተረኣ ትብል? ኣይዋ፣ ንሳ እውን ልክዕ ምስኡ ኮይናስ ነታ በዓልቲ ቤት ናይቲ ዝወልደላ ዘሎ ከተረድኣስ ክትክእል ኣለዋ እሳ እውን። ሕጂ እቲ ከም ምስጢር ሒዝካዮ ምጽናሕ፣ ነቲ ካብ ቃል ኪዳን ወጻኢ ዝወልድ ዘሎ ጥራይ ዘይኮነ፣ እታ ዝወልደላ ዘሎ እውን ይምልከታ እዩ። ይምልከታ እዩ፣ እወ፣ ልክዕ። እወ። ሕጂ ምልከታ ስለ ዝኾነ፣ እቲ ኣብቲ ጉዳይ ነቲ ዝወልደላ ዘሎ፣ ዋላ ኣብቶም ዝውለዱ ዘለዉ ቆልዑ እኮ ሕማቕ ክፍጠር እዩ እንድሕር ደኣ ዘይሓጊዛቶ ንሳ ማለት እዩ። ሕጂ ክልቲኦም ተሓጋጊዞምሲ ከረድእዋ ክኽእሉ ኣለዎም ነታ በዓልቲ ቃል ኪዳን ማለት እዩ። ዝያዳ እቲ ሓደጋ ዝመጽእ ግን ኣብቶም ዘይነግሩ እዩ። በቃ እቶም ብኣግኡ ብንግህኡ ዝረዳድኡ ግን ዋላ ሓንቲ ቀሊል ነገር ከም ምዃኑስ ርዱእ እዩ ማለት እዩ። ተራ ናይ መቕርብ ከ እንታይ ክኸውን ኣለዎ ትብል? ብህይወቱ ከሎ ውላድ ከም ዘለዎ እናፈለጡ ስቕ ዝብሉ መቕርብ እንታይ ትብሎም? እዋ፣ እሳቶም እውን፣ በቃ መቕርብ ስለ ዝኾኑ እቲ ዝውለድ ዘሎ እውን መቕርቦም እንዲ ልክዕ ንዓኣቶም እውን ሕጂ ካብ ኣጋጠመ ግን ብጽቡቕ ክቕጽል ከም ዘለዎ ክደግም ከም ዘይብሉ ጥራሕ ከረድእዎ ኣለዎም ንዕኡ ማለት እዩ። እዚ ርእሲ እዚ እዚ እኳ ኣገዳሲ እንድዩ ዝልእልኩሞ ዘለኹም። እወ። እንተኾነ ክግበር ኣይግብኦን እዩ። እንተተገይሩ ከዓ ዋላ እታ ብወሰን ዘላ ዋላ እታ ቀንዲስ ክፈልጣ ግብአን። ምክንያቱ ንኩሉ እቲ ፀገም ክመፅእ ዳሕራይ። ማለት ሲ እንድሕር ዳ ብምስጢር ተታሒዙ እቲ ሰብ እንድሕር መይቱ፣ እታ ዝወለደት ብዝያዳ ፅጉም እያ። እቲኣ እውን ኣይክትቀስን እያ። ኣነ ብወገነይ ሲ ክትግበር የብሉን። ካብ ተተግበረ ከዓ ኩለን ክፈልጣ ግብአን። ብኸመይ መገዲ ክፈልጣ ኣለወን? ንኣብነት ከምዚ ዝበሎ፣ ዝበዝሑ ሓዳረይ ክብተነኒ እዩ፣ ክፋታሕ እየ፣ ንፋስ ክኣትወኒ እዩ ብሓዳረይ ካብ ዝብል እዩ እቲ ከም ምስጢር ዝሕዝዎ። እወ፣ እሱ እንድዩ፣ ግን ድሕሪ ሓሲብካዮ ሲ እንተ ገይርዎ ዝተረድእ ኣለዎ። ነታ በዓልቲ ቃል ኪዳኑ ኣነ ተካል ንዕንተ ውዒለ ከምዚኣ ገይረ እየ፣ ጽባሕ ንግሆ ምህላው ኣሎ፣ ብማት ኣሎ፣ ክትፈልጥያ ግባእ ኣኪሉ ካፍላ ግባእ። ብምስጢር እንድሕር ሒዝዎ ደኣ እሞ፣ እንድሕር መይቱስ ብዝያዳ ከማን እታ ብወሰን ዝወለደት ደም ክመጽኣ እዩ። ሓዳረይ ክብል ሲ ነቲ ውላድ እውን ይብድሎ ኣሎ። ሕጂስ ኣነሲ ከም ኣማራጺ እታ ምንጋር ዝሓሸት ትግበር ግን ኣይግባእን እዩ። ገለ ካብ ሓንቲ ጥራይ፣ ካብ ቃል ኪዳን ወጻኢ ካብ ሓንቲ ጥራይ ዝወልዱ ኣለዉ። ገለ ኸኣ ካብ ክልተ ሰለስተ እውን ዝወልዱ ኣለዉ። እወ፣ ንርኢ እንዲና። ኣብ ዘለናዮ እውን ንሰምዕ ንርኢ ኣለና። ጽቡቕ ግን ኣይኮነን። ካብ ክልተ ውለድ ከይትሕጎስ ከም ዝበሃል ከማን ጽቡቕቲ ኣይኮነን። ምስምማዕ ኣይርከብ። ቅሳነት የብሉ። እታ ቅሳነት ሓፈሻዊ የብሉን። ካብ ሓደ እንተኾነ እዩ ተመራጺ። ሓጎስ ይበሃል፣ ሓጎስ። ሕጂ እቲ እንታይ ዝብል እዩ በቲ መፅሓፍና ሓደ ምስ ሓደ እዩ። እንተኾይኑ ግን፣ ብግቡእ ክነግራ ክኽእል ኣለዎ። ምኽንያቱ እቲ ቆልዓ እውን ኣሕዋት ደቃ ስለ ዝኾነት በገባብ ክነግራ ክኽእል ኣለዎ። በገባብ ነጊሩ ኣብ ጥምቀታ ድዩ ዋላ ካብ ምስቶም ደቁ እውን ሒዝዎም ክኸይድ ከላልዮም ኣለዎ። ምኽንያቱ ሓባቢእኻሲ ክኸውን ኣይክእልን እዩ። ብእዋኑ ከረዳእ ክኽእል ኣለዎ ንበዓል ቤቱ። ተሓቢኡ ተሸፊኑ ዝተርፍ ኣይኮነን ከም ትብሎ ዘለኻ። እወ። ብኸመይ ኣገባብ ክነግራ ኣለዎ ትብል? ብኸመይ ኣገባብ ዶ ምሸት ኮፍ ኣቢሉ ኣነ ካብ ደቀይ ንላዕሊ ዝርኢ የብለይን። ኣጋጣሚ ካብ ኮነ ንዝኾነ ንፋስ ከይትርኢ እዚኣ ጉዳይ ከምዚኣ ስለ ዝኾነት ካብ ሕጂ ኒነው ኣቦ ደቅና እዩ ብሓደ ኮይኖም ብሓደ ከለው ከብሉ ስለ ዝኾኑ ናብ ንፋስ ገለመለ ዝበሃል ክትዝርግሕ የብላን። ምኽንያቱ እቲ ቆልዓ እቲ እውን እኮ ነቶም ደቃ ክዕብዮም ክሕግዞም ዋላ እውን ካልእ ክኸውን ይኽእል እቲ ዝወልዶ ዘሎ። ሕጂ ምትሕግጋዝ ክህሉ ኣለዎ። ሕጂ ብዓቢኡ ኣብዚ ዝለዓል ሕቶ ኣሎ። እወ። እቲ ምውላድ ቀደም ዝነበረ ክኸውን ይኽእል፣ ሓሓሊፉ ዝረአ ዝነበረ ክኸውን ይኽእል እዩ። እወ። ምስዚ ዘሎና ኣብዚ እዋን እዚ ንኣብነት ኣዝዩ ኣሰካፊ ዝኸውን ናይ ሕማም እውን ኣሎ ብዓቢኡ። ብርግጽ። ካብ ወሰን ክትወልድ ከለኻስ ብርግጽ። ቃል ኪዳን ንኽትኣስር ክልቴኻ መርመራ ደም ይካየድ ኣሎ። እወ። ሕጂ ግን ንባዕሉ ዝኸ ነታ ሰበይቲ ኣብ ስክፍታ ኣየእትዋን ዶ ትብል? የእትዋ እባ። ሕጂ እንታይ ክኾን ኣለዎ? ዋላ ድሕሪ ጥርጣረ ኣልይዋ እውን ናይ ክልቴኻ ናይ ደም ክትገብር ትክእል ኣለካ። ምኽንያቱ ናይ መጻምድኻ ስለ ዝጠሓሰ ሰብ እዚ በጋባብ ከዓ ንዓ ሒዙ ንነብሱስ እቲ ናይ ቸክ ኣብ ጥቕኡ ዘሎ ናይ ኮማዊ ሆስፒታላት ርእዩ ወረቐቱ ምፅኡ ከሪኣ ክኽእል ኣለዎ። ምኽንያቱ ጉዳይ ውዒልዎ እዩ። ህይወት ይዓቢ። ምፍላጡ እኳ ዘይተርፎ እንተኾነ ንባዕሉ ከምዚ ንጠቕሶ ዘለና እዚ ከምዚ ዝኣመሰለ ሓደገኛ ሕማም እውን ከቃልዕ ስለ ዝኽእል ብርግጽ። እንተ ደኣ ፈጺምዎ ኮይኑ ምስ በዓልቲ ቤቱ እውን ክቐርብ ከም ዘይብሉ እዩ። እወ፣ እወ፣ ክቐርብ የብሉን። ምኽንያቱ እታ ወረቐት ኣምፂኡ እወ። ክህባ ክኽእል ኣለዎ፣ ከተተኣማመን ኣለዋ። ምኽንያቱ ሰብ እዚ ካብቲ ቃል ኪዳንና ርሒቑ ብወሰን ኣትዩ ኣሎ። ሰብ እዚ ሕጊ ስለ ዝጠሓሰ ዋላ በቲ ሕግና እውን ሓደ ምስ ሓደ እዩ ዝብል፣ ነዚ ካብ ጠሓሰ ግን ካብ ወረቐቱ ኣምፂኡ ንበዓልቲ ቤቱ ተራ ናይ መቕርብ ከ እንታይ ክኸውን ኣለዎ ትብል? ገሊኦም እናፈለጡ እንታይ ገደሰኒ ዝብሉ ኣለዉ። ብቐረባ ዝፈልጡ ዋላ ዓጽመ ስጋ እውን ክኾኑ ዝኽእሉ ዝኾኑ እወ። ተርኦም እንታይ ክኸውን ኣለዎ? ሱቕ ኢሎም ድዮም ንሳቶም ከ ክዕዘቡ ዘለዎም? ቆልዑ ጎቢዞም ክንዲ ሰብ ስጋዕ ዝኣኽሉ። እዋ፣ ተራ ደኣ ከረድእዎም ኣለዎ። እቲ ቤተሰብ ስለምንታይ ኣብዚ ጉዳይ እንድሕር ኣትዩ ናይ ምርድዳእ፣ ናይ ምቅርራብ ምስ በዓልቲ ቤቱ ወይ ምስ ቤተሰቡ ክህሉ ኣለዎ። ምኽንያቱ ጽባሕ ንግሆ ናብ ካልእ ስጉምቲ ስለ ዝኣቱ ናይ ምቅርራብ ምርድዳእ እማ ክህሉ ኣለዎ። እቲ ሰብ ክሓፍር የብሉ። እንታይ ሳዕቤን ኣለዎ ትብል እዚ ከምዚ ዝኣመሰለ ተርእዮ? ወሊድካ ብጣዕሚ። እስከ ሳዕቤን እሞ ኣሎ፣ ሳዕቤን ኣለዎ። ሳዕቤን ከመይ ትብል? ምኽንያቱ ምስ ዓቕምኻ እንድሕር ኢሉ ነታ ተወልደላ እውን እኮ ካብ ጥምቀታ ሒዝካ በጋባብ እታ ዝወለድካላ ለይቲ ክትሕግዛ፣ ክትክእል፣ ክትኮድኖ፣ ንዓ እውን በጋባብ ኣሎ፣ ጠስሚ ኣሎ፣ ዝሕረድ ኣሎ፣ ኩሉ ክትገብረላ ኣለካ። ምናልባት ሕጂ ይሰምዖ ጸኒሐ ሓደ ካብ ሰለስተ እውን ምውላድ፣ ካብ ሰለስተ እውን ዝወልድ ኣይኮነን፣ ይጽለሉ እዮም ዘለዉ እቶም ብሰለስተ ዝወልዱ እሞ ጽላለ እዩ። ምኽንያቱ ካብ ሓደ ሓደ እዩ። ካልኣይቲ ድሕሪ ኸይዱ ይጽለል እዩ ዘሎ። ኣብ ካልኣይ ሰበይቲ ዝወልድ ተልዩ ክጽሉል እዩ። ምስቲ ዓቕምኻ፣ ሚዛን ናይ ዓቕምኻ፣ ሚዛን ናይ ደቅኻ ስለ ሓደ ንኣብነት ብወሰን ክትወልድ ኮንካ ሓደ እንተኾይኑ፣ ሓደ ከም ዘየሎ ስለ ዝኾነ፣ ምናልባት እንተተጋጊኻ ሓደ እንተኾይኑ፣ ኣብ ርእሲ ሰለስተ ኣርባዕተ ዝወልዱ ግን ይወልዱ ከይኮኑ ዘለዉ፣ እዚኦም ይጋገዩ እዮም ዘለዉ። ምኽንያቱ ንሰለስተ ሲ ካተምህሮም ኻ፣ ሓዳር ከተግብሮም ኻ፣ ካልእ ካልእ ባጀታት ክትስልዓሎም ኣለካ። ንዓኻ ግን ጫማ እግርኻ ዘይብልካ ኣብ ቆልዑ እንዳማትካ፣ ሰበይቲ እንዳማትካ ትኸይድ እንድሕር ኾንካ፣ እዚኦም ከይተረድኡ እዮም ዝወልዱ ዘለዉ። ሕጂ ክሳብ ክንደይ ነቲ ክብርታት ናይቲ ሕብረተሰብ ብኣሉታ ይጸሉ ትበል? ይጸሉን ፈረቓን፣ ይጸሉን ፈረቓን። ምኽንያቱ ንሕና ኣብ ምስልምና ጸገም የብሉን፣ ኣብ ናህና ግን ይጸሊ እዩ። ኣይፍቀድልካን እዩ ሕጂ። ዋላ እውን ተን ተምጸን ደቂ ኣንስትዮ፣ ዋላ እኳ ብጭቡጥ ክዛረባ እንተዘይደልያ ኣይሳቐየን እዩ። ሃሎ። ኣነ ክብሮም እየ፣ ክብሮም። ኣነ እንታይ ምበልኩ መስለካ ዮናስ? እወ። ዋና ነገሩ ንጓል ኣንስተይቲ እንዲ ሽግራ፣ እንተ ፈርሃ፣ እንተ ፈርሃ፣ እንተ ፈርሃሲ፣ የሕዋቱ ወይ ደቂ ሓወቡኡ ምሽ ኣለዉ፣ ዋላ ነታ ሰበይቲ ኣየንገራ፣ ደቂ ሓወቡኡ ክልተ ሰለስተ ኣኪበን፣ ነቲ ዝወለደለን ከኣ ጸዊዐን፣ ጭቡጥ መረጋገጺ ክሕዛ ክኽእላ ኣለወን። ስለዚ ናብዚ ሲ፣ እቲ ቀንዲ ጥንቃቐ ናይታ ትወልድ ዘላ ሰብ ጥራይ፣ ናይታ ትወልድ ዘላ ሰብ። እወ። ኣብዚ ግን መሳዕቤን ዳሕራይ ናይቲ ቆልዓ ምህሳይ ከይመጽእ፣ ነቲ ስድራ ቤት ኣሕዋቱ ወይ ገለ ገይረ እዚ፣ ኣነ ሲ ክነግራ ክኽእላ ኣለወን እየ ዝብል። እዚ ጉዳይ ኣገዳሲ እንድዩ። ብዝኾነ ክንገር ክኽእል ኣለዎ። ብመን ዝብል ግን ብኽልቲኦም፣ ዋላ በታ ብወሰን ትወልድ ዘላ እውን ኣነ እወ። እንተተነግረ በሃላይ። ግድን ወይ ብዝገበርካ ጌርካስ ሕማቕ ኣሎ ጽቡቕ ኣሎስ ኣላልዮ ውላድካ እዩ ኢላ ዋላ ብሕጊ እውን ተምሰልሀሉ ኣነ ምበልኩ። ዋላ ብሕጋዊ መገዲ እውን ወሊድካለይ ኢኻ፣ እቲ ካልእ ይትረፍ ውላድካ ምዃኑ ግን እመነለይ፣ ኣፍልጦ። ዋላ ይኣምነልኪ እየ ከይተፋትሕኒ ገመታት እዚ ካልእ መገዲ። እወ። ስለዚ ግድን ኣራኽበኒ ምስ ስድርኡ ኣራኽበኒ። ኣነ እቲ ድብሎ የብለይ። ብድሕሪኡ እቲ ናይ ምርዳእ ካልእ ኸውን። እዚ ግን ቀዳምነት ክስራዕ ዘለዎ ኮይኑ ይስምዓኒ ንዓይ። እሱ ዋላ እሶም ትም ከምኡ እንተበሉሲ፣ እወ። እሰን እውን ነዚ ክቕበሎ ይብለንን። ኣብ ምንታይ ይደቕ? ጽባሕ ንጎስ ወይ እሳ ትመውት ወይ እሱ መውት። ኣብ ምንታይ ይደቕ እቲ ዝውለድ ዘሎ ውላድ? ስለዚ ሲ ግድን ክንገር ሓደ እንድሕር ኣብ ከምኡ ዓይነት ደረጃታት ነይሩ ብሓንተዊ እዩ ኢድካን እግርኻን ምእካብ ነይሩ። እወ። ካብ ኣጋጠመ ግን ናይ ግድን፣ ናይ ግድን፣ ክንገር ኣለዎ። ብዝተኻእለ መጠን ክንገር ኣለዎ። እንተ ዝገበርካ ጌርካስ ክንገር ኣለዎ በሃላይ እየ። ብምርድዳእ እንተኾነ ጽቡቕ፣ ከምኡ ተኾነ ግን እሳ ኣነ ንዓ ምጸቐጥኩላ ነታ ትወልድ ዘላ ከተገድዶ ክትክእል ኣለዋ። ኣራኽቦ፣ ምስ ስድርኡ ኣራኽቦ። ቆልዓ እዚ ሲ ምስ ስድርኡ ከይተራኸበስ ኣነስ ካብ መን ኣምጺአ፣ እስኻስ ሕራይ ብምስጢር ሓዝለይ ኢልካኒ። ምስጢር ሒዘ ግን ንመዓስ እየ ክነብር? ኣብ መንጎ ከም ዘጋጥም እንታይ ይፍለጥ ኢላ ከተረድኦ ክትክእል ኣለዋ፣ እሱ እውን ክርዳእ ክኽእል ኣለዎ በሃላይ እየ። እታ ኣብ ቃል ኪዳና ጸኒዓ ትጸንሕ ከ ከመይ ክትቅበሎ ኣለዋ ትብል ካብ ኣጋጠመ? እዋ፣ እሱ እንድሕር ከምኡ ዓይነት ቀጻሊ ባህሪ ኣለዎ ማለት ትፈልጦ እንድያ። መብዛሕትኦም እኳ፣ እቲ ከምኡ ዝግበር ፈልጦኦም እንድየን። ስለዚ ከረዳእ ዝኽእል እንተኾይኑ ከረዳእ ኣለዎ። ብዝኾነ ግን፣ ምስኣ ፍሉጣት ቆለዋዕ ኣለዎ። ሓዎም ግን ጠፍኦም ስለ ዘሎ፣ ኣብ ክንዲ ሓዎም ዝጠፍኦም፣ ተፋቲሖም ሓዎም ክረኽቡ፣ ተፋቲሖም ወለ ወዶም ዋላ ሓዎም ተትረኽቡ ምሓሸም ይብሉ ኣነ። እሞ ብዝኾነ መገድስ ስድርኡስ ክረክብ ኣለዎ እቲ ቆልዓ በሃላይ። እታ ፍትሕስ ኔበላ። እዋ፣ እወ፣ ግን እንታይ እሞ እዩ? እወ። ከመይ እሞ ከይተፈልጠ ከደኣ እሞ እቲ ዝመጽእ ሳዕቤን፣ ንደሓር ዝመጽእ ሳዕቤን ከቢድ እዩ ኮይኑ ዝስምዓካ። ስለዚ ብዓንተቦኻ ጥንቅቕ ምባል እታ ዝበለጸት ኣማራጺ እሳ እያ። እታ ዝበለጸት እንድያ። ንሱ ኣማራጺ ዘይብሉ እንዲ። ብዝኾነ ግን እቲ እውን ፈቲኻ ትኣትዎ ነገር ኣይኮን። ጌርካዮ ኣለኻ ናይ ግድን ንኹሉ ክትብድሆ ክትክእል ኣለካ እምበር እንድሕር ውዒልካዮ ደኣ ናይ ግድን እዩ ፈቲኻ ጸሊእኻ ክትብድሆ ክትክእል ኣለካ በሃላይ። እዚ እንታይ መሲሉካ? እንተ ቆልዓ ተወሊዱ ንምስ ኣሕዋቱ ክላለ ወይ ከዓ ንሰበይታ ክትነግር ተኾንካ ብኣ ዝቐርባ ድዮም በዝማድካ ጌርካ ዲኻ ክትነግራሲ ኣቐዲምካ ክትነግራ ኣለካ። ምኽንያቱ እንተ ዘይነጊርካያ፣ እቶም ቆልዑ ተወሊዶም እንድዮም። ልክዕ ከምዚ መን ኢኻ ትብሎ ሕጂ ቅድሚ ዝበላ፣ ውዒሎም ሓዲሮም ኣሕዋቶም ገለመሎም ድሕሪ ዘይፈሊጦም ትርጉም የብሉን። እዛ ዝዓበየ ሳዕቤን ምምጻእ እዩ። እስኻ ተመይትካሲ ጸገም እዩ ንዳሕራይ። ንሓውኻ ድዩ ወይ ንሓብትኻ ድዩ ወይ ከኣ ንዓኣ ዝቐርባኣ ጌርካ ቀስ ኢልካ ንኣሕዋታ ጌርካ ዲኻ ክትረኽባ ኣለካ። ኣቐዲምካ ክትነግር ኣለካ። እኒ ኣብ ካልኣይ ምብጻሕካ ቀዳማይ እውን ክትነግራ ኣለካ። ቀዳማይ ምስ ተወለደ ክትነግራ ኣለካ ንዓኣ። እታ ዝወለድካላ ኸኣ ልቢ ክህልዋ ኣለዎ። ምኽንያቱ ንሳ እውን ኣቐዲማ ቅድሚ ምኻዳ ገለ ነገር ጌርካያ ንዓኣ ከምዚ ገበርካለይን ኢላ ናብኣ ምኻድ፣ ንስኻ ቀስ ኢልካ ኣረዲእኻ፣ ንሰበይትኻ ኣረዲእኻ፣ ንዓኣ ኣረዲእኻ ክራኸባ ከም ዘለዎን ክትገብር ኣለካ። ምኽንያቱ ኣብ ነቶም ቆልዑትሲ ኣሕዋት ምዃኖም ኣይተርፎምን። እወ፣ እዚ ክትብልዎ ዝጸናሕኩም ኩሉ እንዲና ክንሰምዖ ጸኒሕና። እወ። ስለዚ እዚ ምሳና ዘሎ እዩ፣ ምስ ኩላህና ዘሎ እዩ። እንታይ እየ ክብል ደልየ ሕጂ፣ ዝኾነ ይኹን እታ ወሊድካ ክትወልድ ከለኻሲ ኮነ ኢልካ ኣይኮንካን ትወልድ። ትሰምዓኒ ዶ ኣለኻ? እወ፣ ስማዕ ኣለኹ። እወ። እወ። ስለዚ ወይ ብንእስነት ወይ በጋጣሚ እዩ ዝመጸካ። ስለዚ ኣነ ሕጂ ከም ትብሎ ዘለኻ ብኣጋጣሚ ኣለዎ፣ ኣብ ሓንቲ ዓዲ ከለኹ ወሊደ ኣለኹ። ኣነ ንዓና ነታ ሰበይተይ ኮፍ ኣቢለ ስምዒ ኢለያ። ብሰብ ከይትሰምዕዮ፣ እዛ ከምዚኣ ኮይና ዘላ፣ ነፍሰ ጾር ኮይና ዘላ ካባይ እያ። ስለዚ ጽባሕ ንግሆ ዝኾነ ነገር ኣነ ብሰብ ክሰምዕዮ ኣይደልን እየ። ሕጂ ከኣኒ ዋላ ሓንቲ ኣነ እዚ ጉዳይ እዚ ኣትየ እየ። ክኣትዎ ከለኹ ኣነ ብኣጋጣሚ ኣትየ እየ። ሕጂ ግን ኣይጸልእለይን። ካብ ኮነ ግን እንታይ ዝግበር ነገር ኣሎ ተባሂልና ምስኣ ተዘባቢስና ብሓጺሩ፣ ደሓን ዋላ ሓንቲ ካብ ገበርካያ ደኣ ጌርካያ እንዲኻ፣ ተኾነ ክኸውን ኣይነበረን፣ ካብኡ ተረፈ ከኣ ጌርካያ፣ ካብ ገበርካያ ከኣ ዝግበር ነገር የለን ኢላኒ። እወ። ተቐቢላቶ፣ ናተይ ኢላ ተቐቢላቶ ዳሕራይ። ኣነ ኸኣ ዝኾነ ነገር እየ ዝገብረላ፣ መሰላ ገብረላ እየ። እንታይ እየ ክብል ደልየ ግን ሓፈሻዊ፣ ወሊድካሲ ከመይ ጌርካ እዩ ክኽወን? እቲ ቆልዓ እቲ ምስ መን እዩ ጽባሕ ንግሆ ክጽንበር? ልክዕ ከምዚ፣ ምስ ሞቱ ብጋዜጣ ዝሓተና የለን ዝወጹ ከምኡ ይኸውን ማለት እኮ እዩ። ስለዚ እዚ ጽቡቕ ኣይኮነን። ድሕሪ ዘይትገብሮ ኮይንካ ከኣኒ ኮሎ ጌና ክትሓስቦ ኣለካ። ስለዚ ኣነ ንመን እየ ዝብል ዘለኹ? ካብቲ እንክብሉ ነቶም ስድራኣ፣ እወ፣ ነቶም ስድራኣ ዋላ ጸዊዕካ ንዖም ከተረድኦም ኣለካ። መጀመርያ ስድራ እዮም ክፈትሕዎ ዝኽእሉ። ኣሕዋታ ብልሕ ዝበሉ ኣሕዋታ ተልዮም፣ ነቶም ኣሕዋታ ብልሕ ዝበሉ ጸዊዕካ፣ ኣነ ከምዚ ከምዚ ኣጋጢሙኒ ኣሎ፣ ከምዚ ኮይኑ ኣሎ፣ እዚ ሕጂ ንዓኻትኩም ይምልከት ኢልካ ምስኦም ክትዘራረብ፣ እቲ ቀንዲ ዝፈትሕዎ ስድራኣ እዮም። ከምዚ ግን ስለዚ ክተባባዕ ኣለዎ ትብሉ ዶ? ቃል ኪዳን ሓንቲ እያ። እወ። ከምቲ ኣብቲ ክብርታት ናይቲ ሕብረተሰብና ኣካይዳ ብኹሉ ብባህሊ ይኹን፣ ከመይ ክተሓዝ ኣለዎ ትብሉ? እንታይ ሳዕቤን ከ ከቲልልኩም? ንኣብነት ብቤተሰብ ቁሩብ እንታይ ይብልኹም ኣብቲ ከባቢኹም? ዋላ ሓንቲ ዛዕባ ምባል እንታይ ይመስለካ? እቲ ኣብ ሓደ ትዕግስቲ እቲ ዝዓበየ እንድዩ። እቲ ዝዓበየ እሱ ኣብ ክስታዩ ኣሎ፣ ናይ ግድን እዩ። ምስ ኮነ ኢና ንዛረብ ዘለና እምበር፣ እሱሲ ኣብ ቦትኡ እዩ ዘሎ። እቲ ትዕግስቲ ዝበለጸ እዩ። ንስኻ ነቲ ነገር ድሕሪ ኣቲኻዮ ክትነግሮ ኣለካ፣ ክትፈልጥ ኣለዋ እምበር፣ ተሓቢኦም ነይሮም ድሕሪ ክንደይ ንኽመጹስ ኣሸጋሪ እዩ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ዝተዳለወ መደብ ንቐደም በሉ ኣብዚ ንፍጽም። ኣብ ካልእ እዋን ብኻልእ ኣርእስቲ የራኽበና። ሰላም።